ሰላም ክቡራት ኣሕዋት፣ ከመይ ጸኒሕኩም? ሓውኹም ኣርከበ እየ። ሰላም ዲኹም? ኣብ ዘዘለኹሞ ሰናይ ወሰላም ንዓኻትኩም ይኹን። ሎማዓንቲ ክንዛረበሉ መጽየ ዘለኹ፣ እቲ ኣብ ትግራይ ኣጓኒፉ ዘሎ ደብዳብ ድሮን እንታይ እዩ መሰረቱ? እቲ ኣድሚዖም ኣየድምዑን፣ ተሃስዮም ኣይተሃሰዩን ኣብ ቦትኡ ከሎ ንዝምልከቶ ኣካል ከም ምስጢር እውን ወታደራዊ ምስጢር ኮይኑ ክተሓዝ ኣብ ዝድለየሉ ክተሓዝ ስለ ዘለዎ፣ ከምዚ ኮይኑ ከምዚ ኮይኑ ንህዝቢ ትግራይ ጠቓሚ እውን ስለ ዘይኮነ፣ ብሓፈሻ ግን ከመይ ኢለን እየን ኣጥቂዐን? ፍርቂ ለይትን ፈረቓን መፅየን ከጥቅዓ ዝኽእላሉ ምኽንያት እንታይ እዩ? ትግራይ እንታይ ስጉምቲ እያ ክትወስድ ሕጂ? ክንዛረበሉ ኢና። ስለምንታይ ክሳብ ክንዲ ዝኣክል ድፍረት? እዚ ክንዛረበሉ መፂና ኣለና። ነዚ ኣመልኪቱ መንግስቲ ትግራይ መግለፂ ኣውፂኡ ነይሩ። እቲ ቀንዲ ነጥብታቱ ኣብዚ ዝስዕብ ክጠቓለል ይኽእል። ከም ሓደ ኣብ ሚድያ ስሙ ኣይሓዝክዎን ፅሒፍዎ ዘሎ ማለት እዩ። ደብዳብ ድሮን ኣብ ሽረ ሸራሮ ትማሊ ናይ ሎሚ፣ ኣብ ሸራሮ ማለት እዩ፣ ትማሊ ሎሚ ኣብ ዘውግሐ ለይቲ ኣብ ዞባ ሰሜን ምዕራብ ትግራይ ከባቢ ሽራሮ ብዝተገብረ ናይ ድሮን ደብዳብ ኣብ ዕለታዊ ስራሖም ኣብ ዝነበሩ ኣባላት ሰራዊት ትግራይን መጉዳእቲ ህይወት ካልእን ንብረትን ኣብፂሑ ኣሎ። እዚ ባዕሉ መንግስቲ ትግራይ ዝበሎ እዩ። ኣብ ኣባላት ሰራዊት ኣብፂሑ ኣሎ ይብል ኣሎ። ይኹን እምበር ንፁሃት ዜጋታት ብዝኾነ መንገዲ ክውንጀሉ ዘይክእሉ ኣብ ቤቶምን ኣብ መረበቶምን ዘለዉ እዮም። ፀላኢ ከጥቅዑ ኢሎም ዘይተንቀሳቐሱ ምእንቲ ህዝቦም ብረት ዓጢቖም ኮፍ ኢሎም ዘለዉ እዩ ማለት እዩ። ክባን ዕፅዋን እቲ ስርዓት ባጀት ነዳዲ፣ መድሃኒት፣ ጥረ ገንዘብ ብምዕፃው ንህዝቢ ትግራይ ብቕሉዕ ዳግማይ ወራር ንምፅናት ይዳሎ ከም ዘሎ ተፈሊጡ ኣሎ። እዚ እቲ ካልኣይ ነጥቢ። ናይ መኸተ ፀዋዒት መንግስቲ ትግራይ ነቲ ፅኑዕ ህዝቢ ሽራሮን ወረዳ ታሕታይ ኣድያቦን ዘርኣዮ ናእዳ እናገለፀ መላእ ህዝቢ ትግራይ ሓድነቱ ብምስጣም ኣብ ጎድኒ ዓቕምታት መኸተ ትግራይ ተሰሊፉ ህልውንኡን ንምውሓስ ብፅንዓት ክቃለስ ፀዊዑ ኣሎ ይብል ኣሎ። ፀዋዒት ንማሕበረሰብ ዓለም እዚ ስርዓት እዚ ካብ ኲናት ወፃኢ ክነብር ዘይክእል ብምግላፅ ማሕበረሰብ ዓለም ነዚ ኣብ መላእ ኢትዮጵያ ዝካየድ ዘሎ ኣዕናዊ ኲናት ናይዚ ዞባ ቅልውላው ተገንዚቡ ብኣግኡ ስጉምቲ ክወስድ ተላብዩ። መን እዩ ስጉምቲ ክወስድ? ትማሊ ብግፍዓውያን ዘይተንበርከኸ ህዝቢ ትግራይ ሎሚ እውን ብብድዐ ምንብርካኽን ከም ዘይከኣል ክፍለጥ ይግባእ። መራሒ ምስ ዝረክብ እዩ፣ ወዳቢ ምስ ዝረክብ እዩ። ፅኑዕ ዝበሃል ህዝቢ እቲ ጫፍ ብልሒ መሪሕነት ሓያል ምስ ዝኸውን እዩ። ስለዚ እዚኣ እታ መጠቓለሊ ማለት ኣብ ተጠቓሊለን እታ ፅሕፍቲ መግለፂ ናይ ትግራይ ናይ መንግስቲ እዚኣ እያ ነይራ ማለት እዩ። ብመሰረቱ ኣታሕዛን ሒዞሞ ዘለውን ብኸመይ መንገዲ እዮም ሒዞሞ ዘለዉ? ብርሃኑ ጁላ ካብ ዝበሎ ንእሽተይ። ጽምዶ ዛሬ የተፈጠረ እንዳይመስላችሁ። ጽምዶ የ1960ዎቹ ስትራቴጂ ነው። ታስታውሱ ከነበረ፣ አንብባችሁ ከሆነ፣ ትንሽ እኛ ከእናንተ ቀደም ስለምንል በደንብ የምናውቀው ነገር ለእናንተ ማስተላለፍ ያለብን ነገር የ1960ዎቹ ትውልድ እየተባለ ብዙ ጊዜ ይነገራል፣ ትሰማላችሁ። የ1960ዎቹ ትውልድ ማለት የዛሬ ጽምዶ ማለት ነው። የዛን ዘመን ትውልድ ማርክሲዝም ሌኒዝም እያለ ታሪካዊ ጠላቶቻችንን እያጋበዘ፣ ሞቃዲሾ እየሄደ፣ ካይሮ እየሄደ፣ ኃይል እያሰባሰበ የሱዳን፣ የግብፅ፣ የኤርትራ ቅንጅት በመፍጠር ኢትዮጵያን ከባህር በር የማባረር ዘመን ነበረ የ1960ዎቹ ትውልድ። ያን ጊዜ ካይሮ ሄዶ ደጅ የጠኑ፣ ያን ጊዜ ካርቱም ሄዶ ደጅ የጠኑ፣ ያን ጊዜ መቃዲሾ ሄደው ደጅ የጠኑ፣ የነ ዚያድ ባሬ ተላላኪዎች፣ የነ ፈርዖን ቤተሰብ ተላላኪዎች፣ የካርቱም ተላላኪዎች ግንባር ፈጥረው የዛሬ 60 ዓመት ኢትዮጵያን ከባህር በር በማባረር፣ ኢትዮጵያን በእርስ በርስ ግጭት በማዳከም፣ በቀጠናው ትርጉም ያለው አገር እንዳትሆን፣ በቀጠናው የአባይን ውሃ እንዳትጠቀም ሲደረግ ነበረ፣ ሲደረግ ነበረ። ተሳክቶላቸዋል። ከባህር በር አስወጥተውናል። ያልተሳካው ባህር አባይን መገደብ የማትችል አገር መፍጠር ነበር። እሱ አልተሳካም። ባህር በር የማባረር ግን ተሳክቶላቸዋል። እዚ ንህዝቢ ትግራይ መልሲ እዩ። ኣባይ ዝገደበ ትግራዋይ እዩ። ኣባይ ክግደብ ኣለዎ ኢሉ ላዕሊ ታሕቲ ዝበለ ትግራዋይ እዩ። ዋጋ ዝኸፈለ ትግራዋይ እዩ። እቲ ኢትዮጵያ ንክትፈርስ ዝተወደበ ብሱሳታት እዩ ተባሂሉ ዝኽሰስ ዘሎ ትግራዋይ እዩ። እዚ ኩሉ እንታይ ኣምፅእዎ? ካ ምምርማር ፅቡቕ እዩ። ንድሕሪት ተመሊስካ ምጥማት ፅቡቕ እዩ። መሲልና ነይሩ ዝበሃል መሲልካ ብሓድነት ክትነብር ፅቡቕ እዩ። ንዕኦም ኣሚንካ ህዝብታት ክተጥቅዕ ግን እዚ ትፋይዱ። ኩሉ ግዜ ኣብ ዘይከውን ነገር እንተ ደኣ ከይድካ፣ ኣብ ዘይ በዓል ቤት በዓል ቤት ክትከውን እንተ ደኣ ፈቲንካ፣ ቤትካ ኣፍሪስካ ካልእ ቤት ክትሰርሕ ስለ ዘይከኣል፣ ኪድ ናብ ቤትካ እዩ ዝብለካ ዋና ቤት። ወያነ ህወሓት ኣብ ኢትዮጵያ ከይዳ ምናልባት ንኣዲስ ኣበባ ኣልሚዓትሎም፣ ኣብ በዓቲ ዝነበሩ ቤት ትምህርቲ ሰሪሓ ኣምሂራቶም ገለ ክትከውን ትኽእል። ሻፎ ሒዞም ጎዮማ ምስ ተማሃሩ። እንኳዕ ኣምሀርክና እምበር ኢሎም ሻፎ ሒዞም ንመቐለ ሰጒጎም። ንሕና ደዚ ንፍደ መን ዲኻ ንስኻ? ዓድኻ ተልምዕ፣ መሰረትካ ትፈልጥ፣ ዓቕምኻ ትመዛዝን፣ ደረትካ ትፈልጥ። ኣብዚ ኣብ ዘይናትካ ከይድካ እንተ ደኣ ካልእ ሰብ ክትከውን ትፍትን ኮንካ፣ እዛ ሎሚ ኣዲስ ኣበባ ተጨቂላ ዘላ፣ ሽዑ ዝኸደት፣ ሽዑ ዝሰረቐት፣ ሽዑ ዝኮብለለት፣ ሽዑ ዝለኽበጠት፣ ሽዑ ዝኸሓደት እንድያ እዛ ኩላ ኣዲስ ኣበባ። ሎሚ ኣብ ፍቆድኡ ናይ ትግራይ ዕሱባት ቆፂራ፣ ኣበይ ኣለዉ ሰራዊት፣ ኣበይ ኣለዉ ሓለፍቲ፣ ኣበይ ኣለዉ ፖለቲካዊ መሪሕነት፣ ኣበይ ኣለዉ ወተሃደራዊ መሪሕነት እንዳበለት ኢንፎርሜሽን ክትህብ ትውዕል ዘላ ዕስብቲ ሽዑ ዝኸድዐት እያ። ሽዑ ከምዚ ስጋ ዝረኣየ ከልቢ ሽዑ ዝተዓስበት እያ። ህወሓት ኣዲስ ኣበባ ምስ ከደት ሃገራዊት ኣይኮነትን ነይራ፣ ዕስብቲ እያ ነይራ። ፋክት እዩ። ህዝባ እያ ትሸይጥ ነይራ። ብደቂ ህዝባ፣ ብቶም 17 ዓመት ዝወደቑ እያ ትፃወት ነይራ። ህወሓት ነቶም ዝወደቑ እንታይ ገይራትሎም? ኤርትራ እኮ እያ ንእሽቲ ሃገር። ኤርትራ እያ ብቁጠባ ዝነኣሰትን ዝደኸመትን ሃገር፣ ሓዳሽ ሃገር፣ ገለ ዘይብላ ባዶ ዝተቐበላ መንግስቲ ሃገር። እሞ ኢትዮጵያ ከምቲ ናይ ኤርትራ ንስዋኣታን ንሰማእታታን ሰነድ ኣቕሪባ መደበሲ ኣቕሪባትሎም ዶ? ኣይገበረትን። ኣዲስ ኣበባ እዩ ነይሩ ሕልማ። ኣብ ኣዲስ ኣበባ ከመይ ይሰርቕ እያ ሓሲባ፣ ከመይ ይዕሰብ፣ ከመይ ኣብ መንበር ኮፍ ይብል እያ ሓሲባ። ንህዝቢ ትግራይ ከዲዓቶ። ሎሚ ክትኩሕሶ ኣለዋ፣ ክትፀፍፍ ኣለዋ፣ ክትፀፍፍ ኣለዋ። ኣይፀፈፈትን ገና። ዘንድሮን ዜን መን ይሓቢርዎን መፅአን? መን እዩ እቲ ሎኬሽን ዝህበን ዘሎ? መን እዩ እቲ መልእኽቲ እንዳሃበ ዝኸይድ ዘሎ? ፀፊፎም ድዮም ህወሓት? ንስማዕ እዮም። መንግስቲ ትግራይ ኣብ ናይ ፕሬዚደንት ኦፊስ መንግስቲ ትግራይ ዝወፀ መግለፂ ኣሎ። ሎማዓንቲ ነዚ ፀኒሕና ክንዎ ግን ክንዛረበሉ ኢና። ትማሊ ናይ ኣዲስ ኣበባ ዘለዉ እቶም ናይ ብልፅግና ሰባት ዝብልዎ፣ እቶም ናይ ስምረት ሰባት ዝብልዎ ኣክቲቪስታት ድሮን መጥቃዕቲ ፈፅም፣ በዚ ኣካባቢ ሰራዊት ሓልፍ ኣሎ፣ ሰራዊት በዚ ይኸደ ኣሎ እንዳበሉ ይዛረቡ ነይሮም። በቲ ንሳቶም ዝዛረብዎ ዝነበሩ ድማ ለይቲ መጥቃዕቲ ፈፂሙ ክበሃል ተሎ ሓጢኣቱ ናይ መን እዩ? ናይ መን ማለት ብልፅግና ስርሑ ይሰርሕ ዘሎ። እዞም ቆልዑ እዚኣቶም እውን ስርሖም እዮም ዝሰርሑ ዘለዉ። ብወገን ትግራይ ግቡእ ጥንቃቐ ዘይተገበረሉ ምኽንያት ድዩ? እንታይ እዩ? እንታይ ኣለና ሓበሬታ? ፀላእ እዚ ንምንታይ ገበረ ወይ ካብ ፀላእ እዚ ይፅበን ኣይትብልን ማለት እዩ። ፀላኢ ስለዚ ኩሉ ዝኽእሎ ክገብር ከም ዝኽእል ፈሊጥካ ትግራዋይ ምስ ወደአ ወይ ትግራዋይ ከም ዘሎ ዋጋ ምስ ከፈለ ነይና ትግራይ ክመርሕ ዝደሊ ዘሎ ዝብል ኣብ ደርጊ ተራእዩ እዩ፣ ሃይለ ስላሴ ተራእዩ እዩ። ኣብ ጣልያን ኩሉ ግዜ ነይሮም እዮም ዕስኩራት ባንዳታት ነይሮም እዮም። ግን ከምዚ ዘመን እዚ ዝበለ ባንዳነት ተራእዩ ይፈልጥን ማለት እዩ። ስለዚ እዞም ኣሃዱታት እዚኣቶም እዞም ሰራዊት ኣባላት እዚኣቶም ንህልኽን ብወነን ናብ ዝገደደ ሕራነ ኣትዮም ግን ከዓ ብወተደርና ጥርናፈ ካብ ናይ ፀላእ ፕላን ኣብ ናይ ፀላእ ፕላን ኣቲኻ ትገብሮ ነገር ስለ ዘየለ ኩሎ ስርዓቱ ንእዋንን ይኹን ኢሎም ብመራሕቶም ጠጠው በሉ ተባሂሎም ደኣ እምበር ኣብ ልዕሊ ፀላኢ ሒዞምዎ ዘለዉ ሕራነን ብስጭትን ዝገርም እዩ ማለት እዩ። ስለዚ በዚ መንገዲ ትማሊ ናይ ብልፅግና ሚኒስተር ዴኤታታት ዝበሃሉ እቶም ሓደሽቲ ባንዳታት ሓድሽ ጥምቀት ብልፅግና ተቐበሉ ብሚኒስተር ዴኤታ መዓርግ ዘለውና ኣብቲ ደረጃ ንሱ ዘለዉ ተጋሩ እገለ ኣሃዱ ናብዚ ከደት እገለ ናብዚ መፀት ኢሎም ብፍላይ ከዓ ኣብቲ ሓደጋ ኣጋጢምዎ ዘሎ ከባብታት ቦታ እውን ጠቒሶም ገለ ኣሃዱታት እውን ጠቒሶም ሰዓትን ቦትኡን እውን ጠቒሶም ብተደጋጋሚ ክቃወምዎ ርኢና ኢና። ዝኾነ መሪሕነት ብማሕበራዊ ድህረ ገፅ ብዝግበር ክመርሕ ኣለዎ ማለት ኣይኮነን። ግን ከዓ ከምዚ ዝበለ ሓበሬታ ክመፅእ ከሎ ኢድ ፀላኢ ከም ዝኣተወ ግን ሓበሬታ ዝህብ እዩ ማለት እዩ። ኣብ ኢድ ፀላኢ ከም ዝኣተወ ካብ ታራ ምንቅስቃስ እውን ካብ ታራ ሰብ እውን እንተዝመፅእ ከምኡ ዝበለ ሓበሬታ ወፂሑ ከም ዘሎ እንተተፈሊጡ ንዚ ዝምጥን ጥንቃቐ ክግበር እንተስ እዚ ክንብል ኣይንደልን። ኣብ ወታደራዊ ስልቲ ኣብ ወታደራዊ ጥበብ ኣነ እዚ ዘይተገበረ ይብልን ግን እንተገደደ ነቲ ኣጋጢሙ ዘሎ ሓደጋ ዝቕንስ ናይ ባዕሎም ጥንቃቐታት ግን ምግባር ምተኸኣለ ማለት እዩ። ሓደ ምስ ባንዳታት ምስ ፀላእ ሓቢሮም ዝሰርሑ ምቁርራፅ ስለ ዝኣበየና እዩ። ምጭኽኻን ስለ ዝኣበየና እዩ። ትግራይ ሕዚ እውን ኣብ ትሕቲ ፀላእቲ ስለ ዘላ እያ። ብዝተወደበ ካብ ታሕቲ እስካዕ ላዕሊ ፀረ ባንዳታትን ሰለልትን እንገብሮ ወፍሪ ብጣዕሚ ድኹም ስለ ዝኾነ እዩ። ሚድያታት ይዛረባ ኣለዋ እየን፣ ህዝቢ ትግራይ ይዛረብ ኣሎ እዩ። ንዚ ንዒቕካ ምሕላፍ ሽላ ምባል እዩ እቲ ዓብዪ ፀገም ዝኒሄ። ሽላ ምባልን ንዒቕካ ምሕላፍን እንተይኮነስ ንምንቅስቃስ ፀላእን ዕላማ ፀላእን ኣብ ግምት ዘእተወ ነዚ ዝምጥን ዝተወደበ ናይ ወታደራዊ ስለላ ስራሕትና እውን ድኹም ብምዃኑ እዩ ዝመርሕዎ ዘሎ። ብምቅንጃው እዩ ዝምራሕ ዘሎ። ዝኾነ መራሒ ዝኾነ ኣካል ካብ ዝኾነ ቢሮ ስለ ዘልዐልካዮ ዓቕምታቱ መንጢልካዮ ማለት ኣይኮነን። ፉል ታይም ኣብዚ ስራሕ እዚ ተመዲቡ እዩ ዝሰርሕ ዘሎ። ብዋትስኣፕ ኣኼባታት ይግበሩ እዮም ዘለዉ። ካብዚ ንኣዲስ ኣበባ፣ ኣብ ውሽጢ ትግራይ፣ ካብዚ ንዓፋር። ነዚ እኹል ምንቅስቃሳት ይግበር፣ ነዚ እኹል ጠመተ ተዋሂቡ ይምራሕ ኣሎ ኢለ ኣይኣምንን ኣነ። ሓደ ብግልፂ ከልዕሎ ዝደሊ ብተደጋጋሚ ነልዕሎ እገለ እገለ እናበልና መፂና ኢና፣ ሎማዓንቲ ሰብ ምልዓል የድልየናን። ልዕሊ ሰራዊት ትግራይ ውልቀ ሰባት ኣየዓብዩን፣ ልዕሊ ህዝቢ ትግራይ ውልቀ ሰባት ኣየዓብዩን። ከይትቆራረፁ ክትብሉ፣ ተኸዓኢልኩም ክትብሉ ህዝቢ ትግራይ ዋጋ ተኽፍልዎ ኣለኹም። ባንዳታት እዮም። ግዝያዊ ምምሕዳር ጠሊሙና እዩ ምስ ኣብይ ኣሕመድ። ካብ ዘረባ እዚ እንታይ ኢና ንርዳእ? ሎማዓንቲ ዝገበሮ ኢንተርቪው እዩ ጎድፋይ። እንታይ ኢና ንርዳእ? ኣብቲ ላዕለዋይ መሪሕነት ንበሎ ታሕተዋይ መሪሕነት ናይ TDF፣ ኣብቲ ፖለቲካዊ መሪሕነት እሞ እንዳተፈልጡ ከለዉ፣ ስሞም እንዳተጠቕሰ ከሎ፣ ዝገበርዎ እንዳተፈልጠ ከሎ፣ ኣሰላልፈኦም እንዳተፈልጠ ከሎ፣ ኣብ ነንሕድሕድካ ምጭኽኻን ስለ ዘየለ መንእሰያት ግዳይ ይኾኑ ኣለዉ። ከብዶም ብጥምዩ፣ ደመወዝ የብሎም፣ ስድራ ቤቶም ገዲፎም እንዳተጋሳቆሉ ምእንቲ ህዝብና ኢሎም ዝጋደሉ ዘለዉ ግዳይ ይኾኑ ኣለዉ። ግዳይ ናይ ስምዒት ውልቀ ሰባት፣ ግዳይ ናይ ክሓከካ ሕኸኸኒ፣ ፖለቲካዊ ራእይ ዘይብሉ መሪሕነት ምፍጣር ከምዚ ዓይነት ብልሽውና ክኣትዎ ከሎ እዩ። ንጹር ዝኾነ ራእይ ክህልዎ ኣለዎ። ክሳብ ትግራይ ንናጽነታ ትቃለስ ተደኣ ኮይና ወግዓዊ ዝኾነ ዲክለር ክገብር ክኽእል ኣለዎ። ክእውጅ ክኽእል ኣለዎ። ዲፋክቶ እያ ሓደ ዘረባ፣ ንናጽነትና ኢና ንቃለስ ድሕሪ ሕጂ ምስ ኢትዮጵያ ወዲእና ኢና ካልእ ዘረባ፣ ኖ ንሕና ኢትዮጵያውያን ኢና ስርዓት ክንዓሉ ኢና ካልእ ዘረባ። ነቲ መንእሰይ ብንጹር እውን ኢኻ ከተጋድሎ ዘለካ። እቲ ናይ መወዳእታ ነጥቢ እንታይ እዩ ኣብ ዝብል ስምምዕ ክትኣቱ እዩ ዘለካ ከም ፖለቲካዊ መሪሕነት። ቁማር ክትፃወተሉ ይኮንካ። ተሰሊጥካ ክሳብ ኣዲስ ኣበባ ምስ ከድካ ብድሕሪኡ ክትርስዖ፣ ተደኣ ዘይሰለጠካ ግን ንስኻ እንዲኻ ጅግና፣ ንስኻ እንዲኻ ዕቑባ፣ ንስኻ እንዲኻ ከምዚ እንዳበልካ ትውልዲ ከምኡ ክኸውን የብሉ። ክዕጠቕ ኣለዎ ህዝቢ ትግራይ፣ እዎ ክዕጠቕ ኣለዎ። ኩሉ እንትንኡ ክዕጠቕ ኣለዎ። ተዓጢቑ ንስርዓት ብልፅግና ናሕ ዘብለሉ ግን ራእይ ክህልዎ ክኽእል ኣለዎ። ኣርባዕተ፣ እታ ናይ መወዳእታ ነጥቡ እንታይ እያ? ዕላምኡ ክንፀር ክኽእል ኣለዎ። ኣብ መንጎና እዮም ዘለዉ ጀዋስስ እዩ ዝብለና ዘሎ። ፍሉጣትን ንፁራትን እዮም። ብወሳብ ኣኼባ ይግበሩ። ምስ ኣብ ዓፋር ዝሰርሕ ዘሎ ባንዳ ኮይኑ እዩ ግዜያዊ ምሕዳር እናበልና ኣብ ውሽጢ ትግራይ ኮይኖም ብወሳብ ምስ ኣዲስ ኣበባን ምስ ዓፋርን ኣኼባ ይገብሩ ኣለና። ትማሊ ብንፁር እዮም ተዛሪቦም። ምንቅስቃስ ናይ ሰራዊት ትግራይ ኣብ በብከባቢኡ ክዛረቡ ፀኒሖም። ጥንቃቐ ይተገበረሉ ተዛሪቦም፣ ኣቐዲሞም ግን ሓስዮም ኣለዉ። ይዛረቡ ጥራሕ ኣይኮኑን ዘለዉ። ከምዚ ዓይነት ሽርሕታት፣ ከምዚ ዓይነት ዘየድሊ ስድነት፣ ንህዝቢ ዋጋ ዘኽፍል፣ ቃልሲ ህዝቢ ዘልምስ፣ ሞራል ህዝቢ ዝትንክፍ ዝገብር ኣብ ትግራይ እንተልዩ ኣብ ትሕቲ ሕግን ቁፅፅርን ክውዕል ኣለዎ። ብዋጋ ህይወት ደቂ ትግራይ ፀወታ የለን። መልሓስ ናፅነት ክወሃባ የብሉን። ርእሲ ህይወት፣ ህይወት እዩ ናፅነት ክወሃቦ ዘለዎ። ህይወት የስእነካ፣ ስንክልና የጎናፅፈካ ዘሎ መልሓስስ ናፅነቱ እዩ ክበሃል? ኣነ ብጣዕሚ እዩ ዝገርመኒ። ዲሞክራሲ ከዓ ኢሉ ተባሂሉ ይግለፅ። ናይ ምንታይ ዲሞክራሲ? መሰል የብልካን። መሰልካ ዘይረኸብካስ ብዛዕባ ዲሞክራሲ ትሓስብ? ኣብ ገዝኡ ዝብላዕ ዘይብሉ ሰብ ዶ ብዛዕባ ምሳሕን ድራርን ዓይነታት ክመርፅ ይኽእል እዩ? ዝብላዕ እኮ እዩ ዘይብሉ ጠቕሊሉ። ክትበልዖ ትኽእል ሓምሊ ድዩ ስጋ ኢልካ ከተማርፅ ኣብ ዘይብልካ ገዛ የለን። ዲሞክራሲ እሞ ግደፎ፣ ቀዲምካ ሕጋዊ ዝኾነ ናትካ ሶቨርኒቲ ክትምስርት ክትክእል ኣለካ። ወይ ልኡላውነትካ መስርት ወይ ከዓ ዲሞክራሲ የለን ኣብ ቃልሲ። እቲ ቅድሜኻ ዘሎ ከምዞም ፋኖ ዝገብርዎ ዘለዉ፣ ካልእ ዝገብርዎ ዘለዉ ዕጥቃዊ ምንቅስቃስ ጌርካ ነቲ ስርዓት ብልፅግና ነፂልካ ምስ ህዝብታት ኢትዮጵያ ተማኺርካ ትረኽቦ መሰል ክትረክብ እንተ ኮይንካ ንፁር ዕላማ ጌርካ ኬድካ ትቃለስ ኣለካ። ኣብዚ በዘቕዘቐይ ስሒባትኒ ሽፎነይ መንጢላትኒ እንዳተባሃለ ዝኸይድ ፅባቐ ዝመስል ግን ኣዕናዊ ዝኾነ ምንቅስቃሳት፣ ኣዕናዊ ዝኾነ ስራሓት ንህዝቢ ትግራይ ዋጋ የኽፍሎ ኣሎ። ነቲ ፅምዶ እውን የኽስሮ እዩ ዘሎ። ዕንቅፋት እዩ ዝኾኖ ዘሎ ብዓይኒ ሓቂ ማለት። ብንፁር ራእይ ክምራሕ ዘለዎ። ዋጋ መን ከፊሉ? ኣደ ትግራይ። መን ነቢዓ? ኣደ ትግራይ። መን ሓዚና? ኣደ ትግራይ። መን ተጎዲኡ? ኣደ ትግራይ። እንታይ ዝኾነ ደኣ ኣሎም እዞም መሰላት ዝረኸቡ ርእሲ ኣደ ትግራይ? እታ ርእሲ ወሊዳ ዝለኣኸት፣ ኣዕብያ ዝዐንገለት ርእሲኣ ደኣ መን እዩ? ሓቃ እኮ እያ እዛ ሰበይቲ፣ ክተሳግሩና ዲኹም ዝበለት። ኣበይ ክተሳግርዋ ዳ? ርግፀኛ እየ ፅባሕ ቡምባታት ኣበይ ከም ዝዓልብ ቀስ ኢልና ክንሪኦ ኢና። ሓደ ግዜ ውሳነታት እናዘንግዑ፣ ካሊእ ግዜ ምክንያታት እናገበሩ ህዝቢ ትግራይ ዘኽፈልዎ ዋጋ ይፍለጥ። ብክንደይ ዋጋ ምስ ከደ ዘይክፈል ዋጋ ከፊልና፣ መዓት ዕጡቓት ዓፋርን ግዛዕን ክፍጠሩ ዝገብር ዕጥቂ ሰራዊት ትግራይ ሕሊፍካ እስካዕ ብልፅግና ዝኸድ ተገይሩ። እዚ ተሓሊፉ። ካልኣይ ዙር እንደገና መፅዩ። ናይ ግዜያዊ ምሕዳር ውሳነታት ብዝተፈላለየ መንገዲ እናገበርካ ፀረ ሰራዊት ትግራይ፣ ፀረ መኸተ ሓይሊ ተኸይዱ። እዚ እውን ዘይግባእ ግዜ በሊዑ። መጨረሻ መንግስቲ ከይምለስ ዘይቀረየ እውን ወሲኖም። እዚ ፒፒ እዩ ዝገጥመልና ዘሎ። ብልፅግና ዓቐብ ፀላኢና ድኹም ኮይኑ፣ ሳላ ሰነፍ ፀላኢ ሂቡና ኮይኑ እምበር፣ በብደረጃኡ ትግራይ መሪሕነት ኣብ ወታደራዊ ይኹን ኣብ ሲቪል ዝረአ ዘሎ ግርፉጥነት፣ ንስንሳትካ ምክእኣል፣ ልዕሊ ህዝቢ ትግራይ ንውልቀ ሰባት ምኽባርን ምግናንን፣ ልዕሊ እታ ሰለስተ ኣርባዕተ ዘሰወአት ከምዚ ጌርካ ንውልቀ ሰባት እሽር እናበልካ ምኻድ ብጣዕሚ ዘሕዝን እዩ። ንሕና ንወግዕ ዘለና ዝኾነ ኤክስ ወይ ዋይ ዝበሃል ሰብ ንምንታይ ዘየባረርኩሞ ይበልና። ኤክስ ዝበሃል ዋይ ዝበሃል ሰብ ንምንታይ ሓደ ነገር ዘይገበርኩሞ ኣይበልናን። ነቒፍኩም ንሱ እንተኾይኑ ትኽክል፣ ይቅርታ ሓቲትኩም ናብ ቦትኡ መልስዎ፣ ፉል ፓወር ሃብዎ፣ ሙሉእ ዓቕሚ ሃብዎ፣ ሓላፍነት ይውሰድ። እንድሕር ንሱ ኮይኑ ዘይትኽክል ከዓ ነቒፍኩም ናብ ዝሕተት ሓቲትኩም ንኡ ዝምልከት ሰብ ተክኡ። ህዝቢ እዩ ዝዓቢ፣ ሰራዊት እዩ ዝዓቢ። ዘይሰሓት ስሕተት ኣይትሰሓቱ ኢና ኢልና። ስለዚ ሕዚ ብተግባር ንሪኦ ዘለና ከምኡ ዝበለ ግርፉጥነት፣ ሕዚ እውን በዚ መንገዲ እዚ ንቕፅል ተኮይንና ካብዚ ዝኸፍአ እውን ከጋጥም ይኽእል እዩ። ንጥንቀቕ ዘለና ዳርጋ ዙርያ ጥምጥም ዝኸይድ ዘለኹ ውትድርና ስለ ዝኾነና፣ ወታደራዊ ስለ ዝኾነና ኣብ መዓልቲ ኩነታቶም ክንዛረበ ኢልና እምበር ካብዚ ንዓኡ እንዛረበሉ ብቑዕ ምኽንያት እውን ኣለና ማለት እዩ። ርኢና ኢና። ኣብ ሚድያ ስለ ዘለና፣ ምስ ሚልዮናት ስለ ንሓድር፣ ንሚልዮናት ክነርድእ ክንዛረብ ስለ ንኽእል ኢልና ክንዛረቦ ኣይንዛረብ። ዓቕሚ ስለ ዘለና ኣይንዛረብ። ምክንያቱም ሓቢርካ ኢና ዝኾነ ነገር፣ መቸም ሳቶም ድሕር ተስማሚዖም፣ ሳቶም ድሕር ተረዳዲኦም፣ ንሕና እንታይ የገድሰና? ንሕና ከም ውልቀ፣ ናይ ውልቀ ፀገም ከም ንፈልጥ ኢና። ሰለልቲ ምዃኖም ንፈልጥ ንፈረቓ ኢና። ገሊኦም ሰለልቲ ምዃኖም፣ መረዳእታ ዘቕብሉ ምዃኖም መረዳእታ። ግን ሓቢርና ንኺድ እንተኢሎም ፅቡቕ፣ ትኸዱ ዲኹም? ንትግራይ ዝጠቅም ድዩ ወይስ ውልቀኹም ዲኹም ትርእይዎ እንተ ኢልና፣ ውልቀ ኣይኮነን። እዚ ናይ ትግራይ ናይ ውልቀ ጉዳይ ኣይኮነን። ጎደፋይ ኣብቲ ውግእ ግዜ ኣብ ናይ ዝገርም እዩ። ከምዛ ዝሰማዕኹም እያ። ክቡራት ኣሕዋት፣ መረዳእታ ኣለና እዩ ዝብለና ዘሎ ስታሊን። ሰለልቲ ምዃኖም እውን ንፈልጥ ኢና። ኣብቲ ትካላት መንግስትን ኣብቲ ትካላት ወታደራዊ ዘለዉ ድዩ? እንድሕር ተሰማሚዖም ግን ደልኦም ይግበሩ ኢልና ስቕ ኢልና እንታይ ክንብል? መረዳእታ ኣለና ይብሉ። ወታደራዊ ስለ ዝኾነ እኮ ኢና ዘይንዛረብ፣ ሸለል ኢልናዮ ዘለና ብለና ኣሎ ጎደፋይ። እምበር ክንዛረቦ ንኽእል መሊኡ እዩ፣ ምስ ሰነድና ኢና ብሎ ኣሎ። ዝገርም ነገር፣ ስርዓተ ስለይኦም ድኹም ስለ ዝኾነ እዩ። ናይ ፀጥታ ኣካላት ብግቡእ ይሰርሑ ስለ ዘየለዉ እዩ እዚ ጉድኣት ዝመፅእ። ፅባሕ ንግሆ ርግፀኛታት ኮይና እዚ መንገዲ እዚ ናበይ እንድሕር ተባሂሉ፣ ሎሚ ኣብቶም ሓይልታት ትግራይ ውዒሉ ኣሎ ኢሉ መግለፂ ወፂኡ ኣሎ። ፅባሕ ንግሆ ኣብ ፖለቲካውን ወተሃደራውን መሪሕነት ዘነፃፀረ፣ ከምቲ ጌታቸው ረዳ ዝበሎ፣ እንተስ ብፀሎት እንተስ ብበርቂ ሰማይ ክውድኡ ኣለዎም ዝበሎ፣ ኣብ ነብሲ ወከፍ ስርሓት ክስራሕ፣ ኣብ ነብሲ ወከፍ ደጊምና ንስማዕ እዩ። ስለ ዘለና፣ ምስ ሚልዮናት ስለ ንሓድር፣ ንሚልዮናት ክነርድእ ክንዛረብ ስለ ንኽእል ኢልና ክንዛረቦ ክቡራት ኣሕዋት፣ እዚ እቲ ሓቂ፣ እዚ እቲ ሓቂ። ንምንታይ እዩ እቲ ህዝቢ ባዕሉ ነዚ ጉዳይ እዚ ውላዱ እኮ እዩ ዝኸስረሉ ዘሎ? ብውላድ ፀወታ የለን፣ ብጀጋኑ ፀወታ የለን። ከምቶም ዝስደዱ ዘለዉ እኮ ምተሰደዱ ነይሮም እዞም ዝስውኡ ዘለዉ። ከምቶም ኣዲስ ኣበባ ዝኸዱ እኮ ኣዲስ ኣበባ ምኸዱ ነይሮም። ከምቶም ናብ ካልእ ኣብ ገዛ ኣብ መቐለ ኮፍ ኢሎም ሞባይል ገይሮም ዝባ ዝባ ኢሎም ናብ ሚድያታት ዝጎዩ ዘለዉ እኮ ከምኡ ገይሮም እኮ ክእክቡ ይኽእሉ እዮም። ይትረፈና ናይ ሎሚ ምፅማም፣ ናይ ፅባሕ ሕሰም ህዝቢ ትግራይ ክፅርግ ኢሎም ስለ ዝሓሰቡ እዮም ናይ ኩሉ ዓይነት ጥቕሞም፣ ናይ ኩሉ ዓይነት ሕልሞም መስዋእቲ ገይሮም መወዳእታ ርሖም ዝውሰዱ ዘለዉ ብዘይጠቅም ነገር። ከቢድ ነገር እዩ። እዚ ኣብ ትግራይ ዲሞክራሲ ዶ ገለ ዶ ሕማም ርእሲ እዩ። ሓደ ነገር ኤርትራውያን፣ እዚ ሕጂ ኣብ ትግራይ ዲሞክራሲ ካልእ ካልእ ተባሂሉ ዝዋጠየሉ ዘሎ ኣብ ኣርባዓታት ሓሊፍና እዩ። ዝተፈላለያ ሰልፍታት ነይረን፣ ብሕጋዊ መንገዲ ተስመዝጊበን፣ ብሕጋዊ መንገዲ ኩሉ ነገር የማልኣ። ንዓለም ብወረቐት ዶ ብኻልእ ዶ ከምዚ ሕጂ ደብረፅዮን 10 ግዜ ዝፅሕፎ ዘሎ ክፅሕፋ ከብላ፣ ኣብ መወዳእታ በዓል ኣቦና ምሩፅ ኣቦና ዓብደልቃድር ከቢረ ናብ ውድብ ሕቡራት ሃገራት ክጠርዕ እንዳኸደ ከሎ ቀንፂሎም ተቓፀውቲ ኢትዮጵያውያን። ህዝቢ ኤርትራ በዚ ዲሞክራሲ ዶ ካልእ ዶ ኣላጋፅ ሓንቲ ከም ዘየምፅእ ምስ ፈለጠ፣ ብሰላማዊ መንገዲ ኣብ ዝሓተሉ ዝነበረ እዋን፣ ብዲሞክራሲ ዝበሃል ብስልጡን ምዕቡል ኣገባብ ዝበሃል ናይ ዓለም ኣብ ዝሓተሉ ዝነበረት ምዕቡል ህዝቢ ብረት ኣይነበሮን፣ በትሪ ተጓናፂ ሓይሊ ኣይነበሮን፣ ካልእ ኩሉ መሰላትካ የለን ዝብል ናይ ኢትዮጵያን ናይ ዓለምን ናይ ፀላእን ናይ ፈታውን መልሲ እዩ መፂኡ። ካብዚ እዩ ዝብገስ ህዝቢ ኤርትራ። ከምኡ እንተ ደኣ ኮይኖም ውላዱ ደገ ክሰድድ ተገዲዱ፣ ባዕሎም መሪሖም ክጋደሉ ተገዲዶም። በዓል ኣቦና ዓዋተ ብድሕሪ እዚ ሰውራ ዓንቢቡ። እቲ መታለሊ ዝበሃል ዲሞክራሲ ናይ ምዕራባውያን መመንከሊ ኩሉ ዓይነት ምዕባሌና ዝኸውን ኣብ ኣፍሪቃ ብኣገባብ ቀሚሮም ሰሪሖም ጉሒፎሞ ናጽነት ከምጽእ ዝኽእል ሓይሊ ኣብ በረኻ ሃኒጾም ኤርትራ ትበሃል ሃገር ብሓይሊ ከም ዘምጸ ህያው ምስክር እናሃለኹም ተጋሩ ባዕልኹም። እዚ ናይ ኤርትራውያን ኣብ ኣርባዓታት ዝሓለፍናዮ ኢና ሸኾርተት ትብልሉ ዘለኹም። ናጽነት ኣየምጸልኩምን እዩ። ቃልስኹም ኣይዕውትን እዩ። ካብ መስዋእቲ የድሕነኩምን እዩ። ካብ ዝወደቅኩም ኣየተስእኩምን እዩ። መጀመርያ ከም ሕብረተሰብ ናይ ጸጥታ ስርሓቶም ከዕብዩ እዩ ዘለዎ። መን ይኹን መን ተዛረብ ዝበሃል መሰል ደው ክብል ኣለዎ። ናብ ማእቶት ዝሓልፍ ናብ ማእቶት ይሕለፍ፣ ናብ ድፋዓት ዝሓልፍ ናብ ድፋዓት ይሕለፍ። እቲ ብድፋዕ ዘሎ ይከላኸል፣ ኣብ ማእቶት ዘሎ ህዝቢ ይዕንግል። ብኩሉ መንገዲ ብህንፀትን ብወተሃደራዊ ስርሓትን ህዝቢ ብምሉኡ ክወፍር ጥራሕ እዩ ዘለዎ። ንሕፅር ዝበለ እዋን ተፀሚሙ ናብ ብርሃን ተዘይሰጊሩ ኣብ ፀልማት ምንባሩ ዘይተርፍ እዩ። ነዚ ዝኸውን ተሪር ሓያል ንፁህ መሪሕነት የድልዮ። መላይን ሰሪቕካ ብጉቦን ብካልእን ተቆማጢዕካ ብብልሽውና ተቆማጢዕካ ብኩሉ እንዳተኸሰስካ መራሒ ክትከውን ኣይትኽእልን። ምክንያቱ ንስኻ ገበነኛታት ክትኣሊ ትኽእልን፣ ገበነኛ እንዲኻ ባዕልኻ። እቲ ገበን ምስ መፀ ንዓኻ ዝያዳ ክወስደካ እዩ። ስለዚ ህዝቢ ትግራይ ነዚ ጉዳይ እዚ ክነቕሐሉ እዩ ዘሎ። በላሕቲ መንእሰያት ኣለዉ፣ ክመፁ ኣለዎም፣ ይመጉተሎም። ህዝቢ ትግራይ ሆ ይበል። ድሓር ደኣ ዘይሰርሑ ኮይኖም እቶም ደይቦም ዘለዉ ዘይሰርሑ እንተኮይኖም ሆ ኢሉ ይፅረጎም። ሓዱሽ ቃልሲ የምፅእ። እዚ ናይ ቀደም መንግስቲ ተወንዛፍ መንግስቲ ኣገዳሲ እንድሕር ዘይኮነ ፅርግ የብሎ። ናይ ባዕሉ ምንቅስቃስ ናይ ባዕሉ ሓይሊ ክፈጥር ክኽእል ኣለዎ። TDF ናይ ህዝቢ ትግራይ ንምንታይ ጀነራላት ኣይመርሕዋ እንተ ሃገር? ንምንታይ በዓል ምግበይ በዓል ጆን መዲድ ዘይመርሕዋ እታ ሃገር? በዓል ማሾ በየነ ዘይመርሕዋ እታ ሃገር? ግድን ድዩ ፖለቲካዊ መሪሕነት ከድሊ? ፖለቲካዊ መሪሕነት ኣገባብ እንድሕር ዘይብሉ እቲ ወታደራዊ መሪሕነት ብግቡእ ቀጢሉ ክሰርሕ እዩ ዘሎ። ኣብ ስልጣን ስለ ዝመፃኻ ንብልፅግና ከምዚ ገይረ ከምዚ ገይረ ሃዲደ ናብ ድርድር ክመፅእ ናብ ዘረባ ክመፅእ ክቕበለኒ እዎ ኣራት ኪሎ ከይደ ከዓ ከለ ወደኽደኽ ክብል እየ። ከምዚ ዓይነት ድኹም ዝኾነ ኣተሓሳስባ እንተልይካ ህዝቢ ሒዝካ ክትቀተል ኢኻ፣ ክትመውት። እቲ ህዝቢ የደንግፅ፣ የበቕቡቕ፣ ናይ ብሓቂ የደንግፅ። ስለዚ እቲ መሪሕነት ክተርር እዩ ዘለዎ። ዕሱብ ዝኾነ ስጉምቲ ክወስድ ክኽእል ኣሎ። ሙሉእ ስልጣን ነቲ ምክልኻል ከዓ ክህቦ ክኽእል ኣለዎ። እቶም ጀነራላት ሙሉእ ስልጣን ክህልዎም ኣሎ። ስፔሻሊ ናይ ስርዓት ብልፅግና ኣብ ዝግበር ማንም ስጉምቲ ከም ሕጊ ልዕልና ሕጊ ንዕኦም ዘውህብ ሕጋጋት ክህሉ ክኽእል ኣሎ። ግብረ መልሲ ክህቡ ክኽእሉ ኣለዎም። ድሮን በዚ ደብዲባ ክብል ከሎ ደሴ ከብፅሕዎ ነይሮም ትብኡ ዘሎ ሰራዊት። ድሮን ብኣጋር ዝኸይድ ሰራዊት ሓንቲ ትገብሮን። ተኣኪብካ ኣብ መኪና ኣብ ካልእ እንድሕር ዘይፀናሕካ ሓንቲ ትገብረካ። ናይ ድሮን ቡምባ ንሓደ ሰብ ክትቀትል ኢላ ትኩስታ ትገብረካ። ፋሕ ኢልካ ኣለካ ዋላ ሓንቲ ትገብረካ። ክንደይ ተቐትል? እንታይ ክትገብር ትእከብ? ድሮን መፅያትካ እንታይ ክትገብር ትእከብ? ፋሕ ዘይትብል። ሓደ ክስዋእ ይኽእል፣ ክልተ ይኽእል። ትርጉም የብሉ። ሙሉእ ለይቲ ትመላለስ ብዘይገድስ። ንስርዓት ብልፅግና ግን ከባቢ ኮምቦልቻ ከማን ኣይመሓደረን። ብናተይ ርእይቶ ሃይቅ ዘሎ ወልድያ ዘሎ ካልእ ፀራሪኩም ደሲኦን ገለን መፅደፍኩሞ። ምርድዳእ ምስ ፋኖ እዩ ዘድሊ። ግቡእ ስጉምትን ግብራዊ ዝኾነ ስጉምትን ከይወሰድኩም ከዓ ኣብ ኣፍ ደገኹም ኣብ ራያ እንዳመፁ ደቂ ራያን ካልእን ከባብን ዓፋር ዶ ገለ ዝዓሰብዎም 10 ግዜ ህዝቢ ከተራምሱ ደቂ እዮም ካልእ እንዲዮም ኣብ ዝብል ሎቕመፅመፅ ህዝቢ ክርመስን ክሕመስን እዩ። ዋላ ሓንቲ ክትገብሩ ይትኽእሉ። ኣብ መወዳእታ ወተሃደራውን ፖለቲካውን መሪሕነት ሓደ ብሓደ ጥብጥብ ከም ተብለልኩም ዘይሰሓት እዩ። ነዚ ብእዋን ነዚ ህዝቢ ዝገላግልዎ፣ ነዚ ቃልሲ ዘበራትዕዎ፣ ብግቡእ ምርሕዎ፣ ዝለዓለ ስልጣን ወይ ድማ ሞር ፓወር ነቲ ወተሃደራዊ እዚ ክትብዎ ከዓ ከኣሉ ክብል እየ ደልየ። ሰሰናዩ። ኣብ በብዘለና ላይክ ግበርዎ፣ ሸር ግበርዎ፣ ሳብስክራይብ ግበርዎ። ተርከበ ትብል ሚድያ ድማ ተርከበ ትብል ቲቪ ምስዚ ኣልጊባ ክሰደልኩም እየ። ሳብስክራይብ ግበርዎ። ስለትገብርዎ ኮመንት ትፅሕፍዎ ካልእ ኣገዳሲ ንዓና። ኣብቲ ናይ ኮመንት ሰክሽን ድማ ርእይቶኹም ክትቡና ክንፅበ ኢና። ተንኪዩ፣ የቐንየልና። ሰሰናዩ።